ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት ኣብ ኲናት እስራኤልን ሓማስን ዘሎ ሓድሽ ምዕባለታትን ኤርትራውን ነቲ ኲናት ኣመልኪታ ብመንገዲ ጋዜጣ ኣውፂኣቶ ዘላ ዕርቃን ድርብ ዕያር ዝብል ጽሑፍ ዘደስስ ትሕዝቶ ክህልወና እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብኽብሪ ይዕድመኩም። ኣብ መንጎ ሓማስን እስራኤል ዘሎ ኲናት ጌና ይቕጽለሉ ኣብ ዘሎ እዋን ፕሬዚደንት ኣሜሪካ ጆ ባይደን ናብ እስራኤል ኣብ ዝበጽሓሉ እዋን ንቀዳማይ ሚኒስትር እስራኤል ቤንያሚን ናታንያሁ መጠንቀቕታ ከም ዝሃበ ተገሊጹ። ጆ ባይደን ኣብቲ ናብ እስራኤል ዝገበሮ ምብጻሕ ምስ ቀዳማይ ሚኒስትር እስራኤል ቤንያሚን ናታንያሁ ኣብ ዝገበሮ ዝርርብ እስራኤል በይና ከም ዘይኮነትን ኣሜሪካ ድማ ሎሚ ጽባሕ ንዘለኣለም ኣብ ጎና ከም ዘላ ድሕሪ ምግላጽ ኣብቲ እስራኤል እትዳለወሉ ዘላ ናይ ኣጋር ሰራዊት መጥቃዕቲ ግና እስራኤል ሕግታት ኲናት ክትክተልን ሰብኣዊ መሰላት ከተኸብርን እዩ ንናታንያሁ ከጠንቅቕ ተሰሚዑ። ባይደን ኣብቲ መጠንቀቕትኡ እስራኤል ከምቲ ድሕሪ 11 መስከረም ኣሜሪካ ዝገበረቶ ጌጋ ከይትፍጽም እዩ ምኽሩ ዝለገሰ። ንሱ ኣብ ዘረብኡ ኣብዚ ክንጥንቀቕ ኣለና፣ ቁጥዐ ከስምዓና እንከሎ ብኡ ክንሰሓብ የብልናን። ድሕሪ 11 መስከረም ኣብ ኣሜሪካ ተቆጢዕና ኢና፣ ፍትሒ እናደለና ድማ ፍትሒ ክንረክብ እንከለና ጌጋታት እውን ፈጺምና ኢና ብምባል እስራኤል ኣብ እትገብሮ ኲናት ጌጋታት ከይትፍጽም ክትጥንቀቕ እዩ መኺሩ ዘሎ። ከም ዝፍለጥ ቀዳማይ ሚኒስትር እስራኤል ቤንያሚን ናታንያሁ ነቲ ናይ 7 ጥቅምቲ መጥቃዕቲ ሓማስ ምስቲ ኣብ ኣሜሪካ ብ11 መስከረም 2001 ብኣልቃዒዳ ዝተፈጸመ መጥቃዕቲ ከመሳሰሎ ተሰሚዑ ነይሩ እዩ። ባይደን ብተወሳኺ ኣብቲ ዝገበሮ ዑደት ንመጥቃዕቲ ሓማስ ኣመልኪቱ ኣብ ዝሃቦ መግለጺ ብዛዕባ እቲ መጥቃዕቲ ይቕሬታ ኣይክህሉን እዩ። እቲ ጭካነ ኣብ ነፍሲ ወከፍ ክፋላት ዓለም ከቢድ ቁስሊ ኣስዒቡ ኣሎ። እታ መጥቃዕቲ ዝተፈጸመትላ መዓልቲ ድማ ድሕርቲ ብናዚ ዝሰዓበ ህልቂት ዝኸፈት እያ። ሎሚ ጽባሕ ንዘለኣለም ኣብ ጎንኹም ደው ኢልና ኣለና ድሕሪ ምባል ብዛዕባ እቶም ጅሆ ተታሒዞም ዘለዉ ድማ እቶም ጅሆ ዝተታሕዙ ናብ ዓዶም ንኽምለሱ ዝከኣለና ኩሉ ክንገብር ኣለና እዩ ኢሉ። ንሱ ብተወሳኺ ኣሜሪካ ንእስራኤል ንህዝቢ ኣይሁድ ውሕስቲ ቦታ ንኽትከውን ዓቕማ ዘበለ ኩሉ ክትገብር ምዃና እውን ቃል ኣትዩ። ነዚ ንምትግባር ከኣ ጆ ባይደን ኣብዚ መወዳእታ ሰሙን ንቤት ምኽሪ ሕቡራት መንግስታት ኣሜሪካ ወይ ኮንግረስ ኣሜሪካ ተራእዩ ዘይፈልጥ ወተሃደራዊ ደገፍ ንእስራኤል ክግበረላ ሕቶ ከቕርብ ምዃኑ ገሊጹ ኣሎ። ባይደን ብተወሳኺ ዝኾነ መንግስቲ ወይ ጸላኢ ንእስራኤል ከጥቅዕ ይሓስብ እንድሕር ኣሎ ክፍትኖ የብሉን ክብል እዩ ኣጠንቂቑ። ባይደን ብዛዕባ ፍልስጤማውያን ብዝምልከት ኣብ ዝሃቦ መግለጺ ድማ ብዙሕ ስቓይ ኣጋጢሞም ኣሎ። እቶም በቲ ግጭት ህይወቶም ዝሰኣኑ ፍልስጤማውያን ድማ ይሓዝነሎም። ናብ ወሽመጥ ቃዛ ከኣ ሰብኣዊ ሓገዛት ንኽኣቱ ምስ ግብጽን ውድብ ሕቡራት ሃገራትን እስራኤልን ይሰርሑ ምህላዎም ገሊጹ እዩ። ባይደን ትማሊ ኣማስዩ ናብ ሃገሩ ተመሊሱ ዘሎ። ኣብዚ እዋን እስራኤል ኣብ ዶባት ቃዛ ብኣማኢት ኣሽሓት ዝቑጸሩ ወተሃደራት የዕሪዳ ዘላ ኮይና ብኣጋር ሰራዊት ናብ ቃዛ ምእታዋ ድማ ኣይተርፋን እዩ ዝብል ግምታት ኣሎ። ድሕሪ እቲ ትማሊ ፕሬዚደንት ኣሜሪካ ጆ ባይደን ናብ እስራኤል ዝገበሮ ምብጻሕ ሎሚ ቀዳማይ ሚኒስትር ዓባይ ብሪጣንያ ሪቺ ሱናክ እውን ናብ እስራኤል ምብጻሕ ገይሩ ኣሎ። ሎሚ 19 ጥቅምቲ 2023 ናብ መዓርፎ ነፈርቲ ተል ኣቪቭ ዝበጽሐ ሪሺ ሱናክ ነቲ ብሓማስ ዝተፈጸመ መጥቃዕቲ ክትዛረበሉ ዘይትኽእል ተግባር ራዕዲ ክብል ይኮኒንዎ። ሃገሩ ኣብ ጎኒ እስራኤል ደው ከም እትብል እውን ንጋዜጠኛታት ኣብ ዝሃቦ መግለጺ ሓቢሩ። ቀዳማይ ሚኒስትር ዓባይ ብሪጣንያ ሪቺ ሱናክ ኣብ እስራኤል ኣብ ዝጸንሓሉ እዋን ምስ ቀዳማይ ሚኒስትር እስራኤል ቤንያሚን ናታንያሁን ምስ ካልኦት ላዕለዎት መራሕቲ እስራኤልን ክራኸብ ምዃኑ ተሓቢሩ ኣሎ። ክሳብ ሕጂ ተዘርጊሑ ኣብ ዘሎ ትንታነታት ድማ ምብጻሕ ናይዞም ላዕለዎት መራሕቲ ናብ እስራኤል ኣብ ዘቋረጸሉ እዋን እስራኤል ብመንገዲ እቲ ኣብ ከባቢ ቃዛ የዕሪዳቶ ዘላ ኣጋር ሰራዊታ ናይ ኣጋር መጥቃዕቲ ክትጅምር ምዃና እዩ ዝግለጽ ዘሎ። ክሳብ ሕጂ ናብ እስራኤል ናይ ኣሜሪካ፣ ጀርመንን ብሪጣንያን መራሕቲ ክመጹ እንከለዉ ኣባላት ባይቶ ጸጥታ ውድብ ሕቡራት ሃገራት እውን ምብጻሕ ኣካይዶም ኣለዉ። መሰረት እቲ ተዘርጊሑ ዘሎ ትንታነ ከኣ እዞም ላዕለዎት መራሕቲ ብእስራኤል እቲ ውግእ ብኸመይ እያ ከተካይዶ ከፊላዊ ሓበሬታ ምስ ተዋህቦም እቲ ምብጻሕ ምስ ኣቋረጸ እስራኤል ብመሬት ብኣጋር ሰራዊት መጥቃዕቲ ክትጅምር ተኽእሎ ከም ዘሎ እዩ ተገሊጹ። እስራኤል መዓስ እያ ብኣጋር ሰራዊት መጥቃዕቲ ክትጅምር ግን ብልክዕ ዕለት ኣይተፈልጠን ኣሎ። ብወገን ሰራዊት እስራኤል ተዘርጊሑ ኣብ ዘሎ ሓበሬታ ድማ ሓማስ ብ7 ጥቅምቲ 2023 ኣብ ውሽጢ እስራኤል ኣትዩ መጥቃዕቲ ካብ ዝፍጽም ንደሓር 306 ኣባላት ሰራዊት እስራኤል ህይወቶም ስኢኖም ከም ዘለዉ ገሊጹ። ቀዳማይ ሚኒስትር እስራኤል ቤንያሚን ናታንያሁ ድማ ክሳብ ሕጂ ብድምር 1400 እስራኤላውያን ሞይቶም ምህላዎም እዩ ሓቢሩ ዘሎ። ወሃቢ ቃል ሰራዊት እስራኤል ዳንኤል ሃጋሪ ብወገኑ ብ7 ጥቅምቲ ዝኣተዉ ዕጡቓት ሓማስ ክሳብ ሕጂ ኣብ ውሽጢ እስራኤል ተሓቢኦም ክህልዉ ከም ዝኽእሉ እዩ ተዛሪቡ። ብወገን ናይ ፍልስጤም ማዕከናት ተዘርጊሑ ኣብ ዘሎ ሓበሬታ ድማ ኣብ ፖለቲካዊ ቤት ጽሕፈት ሓማስ እታ እንኮ ላዕለዋይ ስልጣን ዝነበራ ጓል ኣንስተይቲ ዝነበረት ጀሚላ ኣልሻንቲ ብናይ እስራኤል ደብዳብ ነፈርቲ ተቐቲላ። ተቐቲላ ምህላዋ ተገሊጹ። እታ በዓልቲ ቤቱ ንሓደ ካብ መስረቲ ሓማስ ዝነበረ ብህይወት ዘየለ ዓብዱል ዓዚዝ ኣራንቲሲ ምዃና ዝተገለጸት እንኮ ጓል ኣንስተይቲ ላዕለወይቲ በዓልቲ ስልጣን ሓማስ ዝኾነት ጀሚላ ኣበይ ተቐቲላ፣ ብኸመይ ከ ተቐቲላ ዝርዝር ሓበሬታ እኳ እንተዘይተዋህበ፣ ማዕከናት ዜና ፍልስጤም ግና ብደብዳብ ነፈርቲ ህይወታ ስኢና ከም ዘላ እዮም ዝገልጹ ዘለዉ። ብዛዕባ ሰብኣዊ ሓገዛትን ብዛዕባ መጥቃዕቲ ናይቲ ኣብ ቃዛ ዘሎ ሆስፒታል ብዝምልከትን ተዘርጊሑ ኣብ ዘሎ ሓበሬታታት ድማ፣ ሕቡራት መንግስታት ኣሜሪካ ክሳብ ሕጂ ብዘለዋ ሓበሬታታት እቲ ሆስፒታል ብእስራኤል ኣይተሃርመን ክትብል እንከላ፣ ኣብ ቃዛ ንዝርከቡ ፍልስጤማውያን ድማ 100 ሚልዮን ዶላር ዝበጽሕ ሰብኣዊ ሓገዛት ክትቀርብ ምዃና መብጽዓ ኣትያ ኣላ። ብተወሳኺ ብወገን ግብጺ ብመሰጋገሪ ረፋሕ ግብጺ ዝተወሰነ ሰብኣዊ ሓገዛት ናብ ቃዛ ንኽትእቱ እስራኤል እውን ክትፈቕደላ ምዃኑ ተገሊጹ ኣሎ። ነቲ ኣብ መንጎ ሓማስን እስራኤልን ተወሊዑ ዘሎ ኲናት ብዝምልከት ብሚኒስትሪ ዜና ኤርትራ ብመንገዲ ጋዜጣ ሓዳስ ኤርትራ ዕርቃን ድርብ ዕያር ብዝብል ኣርእስቲ ኣብ ዝተዳለወ ጽሑፍ፣ ድሕረ ባይታ ናይቲ ኩነታት ብዘየገድስ እስራኤል ከም ግብረ መልሲ ናይቲ ብምንቅስቓስ ሓማስ ዝወረዳ መጥቃዕቲ ሰብኣዊ ሕግታት ኲናት ብዘይጥሕስ መንገዲ ተመጣጣኒ ግብረ መልሲ ክትህበሉ ይከኣል ይኸውን። ሃገራት ምዕራብን ኮሚሽን ሕብረት ኤውሮጳን ግን ነቲ ኲናት ብዘይ ዕቃበ ክደፍኣሉ እዮም ተራእዮም ብምባል ንሃገራት ምዕራብ ድርብ ዕያር የርእያ ኣለዋ ብምባል ነቒፉ። እቲ ጽሑፍ ቀጺሉ፣ ነዊሕ ድሕረ ባይታ ናይዚ ግጭት እዚ ንጎኒ ገዲፍና፣ እዚ ኲናት እዚ ህዝቢ ዓለም ዝዕዘቦ ዘሎ ድርብ ዕያር ነቲ ኣብ ጽንጽዋያት ሃንሰ ክርስትያን ኣንደርሰን እነንብቦ ምዕሩግ ልብሲ ተኸዲነ መርቑለይ ክብል ኣብ ቅድሚ እኩብ ህዝቢ ጥራሕ ነብሱ ዝኸደ ሃጸይ ዘዘኻኽር እዩ ድሕሪ ምባል፣ ተሓለቕቲ ኣድማሳውን ኣህጉራውን ሕግታት፣ ጠበቓታት ስልጡን ዓለማዊ መትከላት፣ ሃዋርያ ዴሞክራስን ሰብኣዊ ሓርነትን ኢና ዝብሉ ተመጻደቕቲ፣ ኣብ ብዙሕ ግጭታት ብሰብኣውነት እምብዛ ተጨነቕቲ መሲሎም ክዋስኡ ምርኣይ ህዝቢ ዓለም ዘረብረብሉ እዩ። ግደ ሓቂ ግን ስለ ኣህጉራዊ ሕግን ሰብኣውነትን ቅንጣብ ተጨኒቖም ኣይፈልጡን እዮም። እቲ ምኡዝ ስብከት ዝካየደሉ ካብ ቻርተር ውድብ ሕቡራት ሃገራት ጀሚርካ ኣብ ዝተፈላለዩ ኣድማሳዊ ሕጋታትን ውዕላትን ዝሰፈረ በብዓይነቱ ኣስማት ዝተዋህቦ መሰላትን ሓርነታትን ዘይምእዙዛት ንምጽቃጥን ንምፍርራሕን እምበር ንኣኣቶም ወይ ወገንና ንዝብልዎ ዝምልከት ኣይኮነን። ኣብኦም በጺሑ ብሱሩ ክርጥረጥ ወይ ድማ ከም ዝጥዕመካ ጌርካ ክስርሓሉ ዝኽእል እዩ። ሰብ ድርብ ዕያር ዝኾነ ክስተት ቅኑዕነቱን ፍትሓውነቱን ብዘየገድስ ዝባኖም ቀሊዖም ጸግዒ ክሕዙ ስክፍታ የብሎምን እዩ ኢሉ። እቲ ጽሑፍ ቀጺሉ፣ ከም ዝፍለጥ ባይቶ ጸጥታ ኣብ ብዙሕ ዓበይትን ንኣሽቱን ግጭታት ብህጹጽ ክእከብ እናተጸውዐ ውሳነታት የሕልፍ እዩ። ንኣብነት ኣብ ግጭት ሊብያ፣ ኣብ ኲናት ሩስያን ዩክሬንን ሃገራት ተኣኪበን ንሩስያ ክኹንና ዝተቐሰባሉ ናይ ቀረባ ፍጻመ ኣሎ። ካልእስ ይትረፍ ኣብ እዋን ግጭት ሰሜን ኢትዮጵያ ባይቶ ጸጥታ ልዕሊ 10 ግዜ ተኣኪቡ ምንባሩ ኣይርሳዕን። ኣብ ጉዳይ ቃዛ ግን ክሳብ ክንድኡ ሻቕሎትን ተርባጽን ኣይተራእየን። ትማሊ ኣብ ዝተጋብአ ኣኼባ ባይቶ ጸጥታ ድማ ብሩስያ ዝቐረበ ንስለ ሰብኣዊ ምኽንያታት ተኹሲ ደው ምባል ዝጠልብ ንቡር እማመ ብብዝሒ ድምጺ ሃገራት ምዕራብ ተነጺጉ ድሕሪ ምባል፣ ነቲ ሕብረት ኤውሮጳ ወሲድዎ ዘሎ ኣብ ማሕበራዊ ሜድያ ዝንቡዕን ዘይሕጋውን ሓበሬታ ምዝርጋሕ ምእጋድ፣ ከምኡ ድማ ፈረንሳን እንግሊዝን ብሚኒስትሪ ውሽጣዊ ጉዳያትን ንፍልስጤም ዝድግፍ ሰላማዊ ሰልፍታት ምእጋድ ክጠቅስ እንከሎ፣ ብጸቕጢ ህዝቢ ዝተኸለሰ ሕብረት ኤውሮጳ ኣብ መጀመርታ መዓልታት ዝወሰዶ ንፍልስጤም ዝህቦ ዝነበረ ገንዘባዊ ሓገዝ ናይ ምቁራጽ ውሳነ እውን ጠቒሱ ኣሎ። እቲ ናይ ኤርትራ መግለጺ ብተወሳኺ፣ ማዕከናት ዜና ምዕራብ ኣብ ግጭት ቃዛ ብዛዕባ ምቁራጽ ተኹሲ ሰላማዊ ፍታሕን በጮቕ ክብላ ኣይተሰምዓን ብምባል እውን ንማዕከናት ዜና ምዕራብ ክነቅፍ እንከሎ፣ ሓድነት፣ ወድዓውነት፣ ሚዛናውነትን እናተባህለ ዝስበኸሉ ዜናዊ ስነ ምግባር ኣሰሩ የለን። ብቕሉዕ ጸግዕን ሻርነትን ዓበይቲ ዝበሃላ ማዕከናት ዜና ክብረን ሓሲሩን ፈኺሱን፣ መጋብርያተን ህዝቢ ዓለም ብኣርምሞ ይዕዘቦ ኣሎ። እቲ ድርብ ዕያር ዓይኑ ዘፍጠጠ እዩ። እቲ ጽቡቕ ነገር ግዳ ሎሚ ህዝቢ ዓለም ነቲ ብምስሉይ ስብከት ቀልቢ የዋሃት ክስሕብን ከጋግን ዝጸንሐ ኣምሰሉነት ነቒሕሉስ፣ ድርብ ዝዕያሩ ፖለቲካ ከምቲ ሃጸይ ብዘይ ጉልባብ ጥራሕ ዕርቃኑ ወጺኡ ህዝቢ ዓለም ኣብ ዝኹዕቦ ደረጃ ምብጽሑ እዩ ክብል ገሊጹ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።